ኣሜን ኣሕቢሩ። ርሑስ በዓል ንኩላትና። ጽቡቅ፣ ጽቡቅ። በሽር፣ ዶክተር ምዃንካ እየ ዝፈልጥ። ኣብዚኣ ሕጂ ሓበሬታ ክትበን ጸኒሕካ። እዋ። ጽቡቅ፣ ኣበይ ቦታ ኢኻ ትሰርሕ? ኣብ ናይ ዶክተር ስራሕ ካብ ተዋፈርካ ክንደይ ዓመታት ጌርካ ኣለኻ ወይ ክንደይ እዋን ጌርካ ኣለኻ? እዋ፣ ኣነ ከም ሓፈሻዊ ሓኪም ኮይነ ኣብ ሆስፒታል ተሰነይ እየ ዝሰርሕ። ኦኬ። ኣብ 7 ዓመት ከዓ ገይረ ኣለኹ ኣብ ሞያ ሕክምና ማለት እዩ። ጽቡቅ፣ ጽቡቅ። መጀመርታ ንክልቴኹም ርሑስ ጋማ፣ እንኳዕ ናብ ከምዚ ደረጃ ኣብቅዓኩም እብል። እዋ። ዶክተር፣ በዚ ኣጋጣሚ እዚ ከዓ ርሑስ በዓል ናጽነት ከዓ ይምነየልኩም። ኣሜን፣ thank you። በዚ ኣጋጣሚ እዚ እንኳዕ ተራኸብና እሞ እንታይ ክትብል ትኽእል ብምኽንያት በዓል ናጽነት፣ ብዓብዩ ናጽነት ብኸመይ ትገልጾ? እዎ፣ መጀመርታ ንኩሉ ህዝቢ ኤርትራ እንኳዕ ሓጎሰና፣ እንኳዕ ኣብዚ ክቡር በዓል ኣብጽሓና ይብል። ንኩሉ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ንኩሉ ህዝቢ ኤርትራ ብሓፈሻ ኣብ ውሽጥን ኣብ ወጻእን ዘሎ እንኳዕ ኣብዚ ኣብቅዓና ይብል። ብጣዕሚ ጽቡቅ።